ብምትሕብባር ምምሕዳር ዞባ ማእከልን መሻርኽቱን ብልዕሊ 5 ሚልዮን ናቕፋ ኣብ ደቂ ጴጥሮስ ንኡስ ዞባ ሰረጀቓ ዝተዋደደ ፕሮጀክት ጽሩይ ዝስተ ማይ ብ4 ጥቅምቲ ተመሪቑ። እቲ ፕሮጀክት ምኹዓት ምንጪ ማይ፣ ምዝርጋሕ 2 ኪሎ ሜተር ዝንውሓት መስመር ማይ፣ ምውዳድ ኣስታት 7 ኪሎዋት ዘመንጩ ጸሓያዊ ጸዓት፣ ምህናጽ 250 ፊስቶ ማይ ዝሕዝ ገንኢ፣ ከምኡውን ምስራሕ መዐደሊ ነቑጣታት የጠቓልል። ኣብቲ ናይ መመረቕታ ስነ ስርዓት ኣብ ምምሕዳር ዞባ ማእከል ዋና ዳይሬክተር ክፍሊ መሬትን ሕርሻን ኣቶ የማነ ኣባይ ኣብ ዘስምዖ መደረ፣ ኣብቲ ንኡስ ዞባ መብዛሕትአን ዓድታት ቀረብ ጽሩይ ዝስተ ማይ ተዋሒሱለን ከም ዘሎ ብምጥቃስ፣ ነበርቲ ኣብ ምሕደርኡን ኣጠቓቕምኡን ዕቱብነት ክሕይሉ ኣዘኻኺሮም። ኣመሓዳሪ ንኡስ ዞባ ሰረጀቓ ኣቶ ተስፉ ፍስሓጽዮን ብወገኑ፣ እቲ ፕሮጀክት መርኣያ ናይቲ ማሕበራዊ ፍትሒ ንምንጋስ ዝካየድ ጻዕሪ ከም ዝኾነ ሓቢሮም። ኣዴታት ኣብ ዝሃብኦ ርእይቶ፣ ኣቐዲመን ዝስተ ማይ ንምርካብ ከቢድ ጾር ከም ዝነበረን ብምጥቃስ፣ እዚ ተዋዲዱ ዘሎ ፕሮጀክት ንጸገመን ዘቃልልን ጥዕና ነበርቲ ዘውሕስን ብምዃኑ ኣብ ምዕቃቡ ከም ዝነጥፋ ገሊጸን። 153 ስድራ ቤታት ዝነብራ ደቂ ጴጥሮስ ካብ ኣስመራ 24 ኪሎ ሜተር ርሒቓ ትርከብ። ዘመናዊ ቆፎ ብምትእትታው ምህርቲ መዓር ንምኽዕባት ዝተኻየደ ጻዕርታት እወታዊ ውጽኢት ከም እተረኽቦ ክኢላታት ሕርሻ ገሊጾም። ኣብ ንኡስ ዞባ ሎጎ ዓንሰባ ንዝካየድ ዘሎ ጻዕሪ ብዝምልከት ወኪል ኤሪና መብራህቱ ኣሚነ ዘዳለዎ ጸብጻብ ኣሎ። ኣርሴማ ኣስመሮም ከተቕርቦ እያ። ኣብ ዞባ ጋሽ ባርካ ንኡስ ዞባ ሎጎ ዓንሰባ ምህርቲ መዓር ክብ ንምባል ዝተኻየደ ጻዕሪ ጽቡቕ ውጽኢት ተረኺብዎ። ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ መንእሰይ ዘካርያስ በረኸትኣብ ንኤሪና ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ ልዕሊ 2300 ዕስለ ንህቢ ዝውንኑ፣ ልዕሊ 1700 ያታዊ፣ 600 ድማ ዘመናዊ ቆፎታት ከም ዘለዉ ጠቒሱ፣ ሎሚ ዓመት ልዕሊ 600 ኩንታል መዓር ክሕፈስ ትጽቢት ከም ዝግበር ገሊጹ። እቲ ንኡስ ዞባ ንምርባሕ ንህቢ ኣዝዩ ምቹእ ኣብ ርእሲ ምዃኑ፣ ሎሚ ዓመት ዝነበረ ጥሉል ክራማት ኣብ ምውሓስ ምግቢ ንህብን ምድንፋዕ ፍርያት መዓርን ዓቢ ኣስተዋጽኦ ከም ዘለዎ ብምብራህ ድማ፣ ሓረስቶት ከምቲ ልሙድ ኩነታት ኣናህቦም ክከታተሉን ዘመናዊ ቆፎታት ከዘውትሩን ጸዊዖም። ህላወ ንህቢ ምስ ህላወ ኣግራብ ዝተኣሳሰር እዩ ዝበለ መንእሰይ ዘካርያስ፣ ሓረስቶት ከባቢኦም ካብ ምብራስ ኣግራብ ክሕልዉን ባህርያዊ ጸጋታቱ ብግቡእ ክዕቅቡን ብምዝኽኻር፣ ንዝተፈላለዩ ምኽንያታት ተባሂሎም ዝንጸጉ መድሃኒታት ተጻያት ንህቢ ብምዃኖም፣ ሓረስቶት ኣብ ምንጻግ መድሃኒት ውሕሉል ኣገባብ ክጥቀሙን ምኽሪ ሞያውያን ክሓቱን ኣተሓሳሲቦም። ኣርባሕቲ ንህቢ ኣብ ዝሃብዎ ርእይቶ፣ ብልጫ ዘመናዊ ቆፎ ስለ ዝተረድኦም፣ ካብ ያታዊ ናብ ዘመናዊ ኣገባብ መፍረ ንህቢ ይሰጋገሩ ምህላዎም ብምሕባር፣ ፍርያቶም ዝሸጡሉ ባይታ ንምፍጣር ብማሕበር ክቖሙ ከም ዝደልዩ ገሊጾም። መምህር ሃናጺ ሕብረተሰብን ኣማእዛኒ ወለዶታትን እዩ። ዓመት መጸ እትዝከር 5 ጥቅምቲ ኣህጉራዊ መዓልቲ መምህራን ድማ ነዚ ክቡር ሞያ እዚ ኣፍልጦ ንምሃብ ዝዓለመት እያ። ኣብ ኣስመራ ናይ ዝተኻየደ ዝኽሪ እታ ዕለት ጸብጻብ ዮናታን ዕብዮ ኣዳልይዎ ኣሎ። ብርሃነ ዓንደመስቀል ከቕርቦ እዩ። መዓልቲ መምህራን፣ ውህደት መምህራን ንብሉጽ ትምህርቲ ብዝብል ቴማ ብ4 ጥቅምቲ ኣብ ኣስመራ ተዘኪራ። ኣቦ ወንበር ማሕበር መምህራን ጨንፈር ዞባ ማእከል መምህር ኣፈወርቂ ገብረእግዚኣብሄር ኣብ ዘስምዖ ቃል፣ ሞያ ምምህርና ዝኸበረን መሰረት ኩሉ ዓይነት ምዕባለን ስለ ዝኾነ፣ መምህራን ንዘለዎም ፍልጠት ብትግሃት ናብ ሓደስቲ ወለዶታት ብምትሕልላፍ ንወለዶታት ተዘካሪ ዕዮ ክሰርሑ ኣዘኻኺሩ። ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር ድማ፣ ኣብ ዘለናዮ መዋእል ቴክኖሎጂ ብዘይ ብሉጽን ተወዳዳርን ትምህርቲ ዘላቒ ልምዓትን ዕቤት መነባብሮን ክረጋገጽ ከም ዘይክእል ጠቒሱ፣ መምህራን ቀንዲ መሳርሒ ናይቲ ክብጻሕ ዝድለ ምዕባለ ስለ ዝኾኑ፣ ኩሉ ጸጋታቶምን ግዜኦምን ናብኡ ከቕንዑ ከም ዝግባእ ኣስሚሩሉ። ማሕበር መምህራን ፍልጠትን ሞያን ኣባላቱ ዘበርኽ ትምህርትን ስልጠናታትን ብዝበለጸ ክድፍኣሉ ብምዝኽኻር ድማ፣ መምህራን እውን ብግዲኦም ጎኒ ጎኒ እቲ ኣካዳሚያዊ ደረጃኦም ክብ ንምባል ዝካየድ ዘሎ ጻዕሪ ንዕቤቶም ክነጥፉ ኣተሓሳሲቡ። ኣብቲ ዕለት ኣብ ስርሖም ጻዕርን ጸብለልትነትን ንዘርኣዩ መንእሰያት መምህራንን ንነዊሕ ዓመታት ንዘገልገሉ ገዳይም መምህራን ሽልማትን ወረቐት ምስክርን ተዋሂቡ። ናዊ ምዕባለ ቆልዑ ንምርግጋጽ ብባህልን ክብርታትን ሕብረተሰብ ተኾስኪሶም ክዓብዩ ዝግበር ጻዕሪ ዝያዳ ክድፍኣሉ ብ3 ጥቅምቲ ኣብ ከተማ መንደፈራ ኣብ ዝተኻየደ ኣኼባ መዘኻኸሪ ኣቕሪቦም። ኣብቲ ወከልቲ ምምሕዳራት ባይቶ፣ መራሕቲ ሃይማኖት፣ ጨናፍር ሚኒስትርታት ከምኡውን ሃገራውያን ማሕበራት ዝተሳተፍዎ ኣኼባ፣ ኣብ ሚኒስትሪ ዕዮን ሰብኣዊ ድሕነትን ሓላፊ ኣሃዱ ክንክን ቆልዑ ኣቶ ተስፉ ሰሎሙን፣ ቆልዑ ካብ ዝተፈላለዩ ማሕበራውን ቁጠባውን ጸገማት ተገላጊሎም መሰላቶምን ድሕነቶምን ዝሕለወሉ ባይታ ንምጥጣሕ ኣብ ዝካየድ ጻዕሪ፣ ተራ መላእ ሕብረተሰብ ብሓፈሻ፣ ናይ ወለዲ ድማ ብፍላይ ወሳኒ ምዃኑ ኣስሚሮም። ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ደቡብ ኣቶ ሃይለ ገብረሚካኤል ብወገኑ፣ ቆልዑ ማእከል ናይ ምዕባሊኦም ንክኾኑ ቀጻሊ ምትብባዕ ክግበረሎም ብምልባው፣ ስንክልና ዘለዎም ቆልዑ ማዕረ መዛንኦም ኣብ መኣዲ ትምህርቲ ንክሳተፉ መደብ ወፂኡ ይስርሓሉ ከም ዘሎ ኣረዲኦም። ተሳተፍቲ ብወገኖም ንመሰላት ቆልዑ እትከታተል ሽማግለ ብምቋም ኣብ ኣብያተ ትምህርትን ኮማትን ዝካየድ ጎስጓሳትን ኣስተምህሮታትን ብዝለዓለ ክቕጽል፣ ሃሰይቲ ልምድታት ንምውጋድ ዝተጀመረ ዕማም ድማ ቀጻልነት ክህልዎ ጸዊዖም። እዚ ከምዚ ኢሉ እንከሎ፣ ኣብ ትሕቲ ዕድመ ዝረኣዩ ዘይስነ ምግባራዊ ባህርያትን ሳዕቤናቶምን ንምግታእ ዝሕግዝ ዘተ ምስ ወከልቲ ትካላት ሕጊ ኣብ ንኡስ ዞባ መንደፈራ ተኻይዶም። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ደቡብ ኣቶ ፍራንኮ ኩባባ፣ መንግስቲ መሰላት ቆልዑ ንምሕላው ግብራዊ ስጉምትታት ብምውሳድ ተጠቀምቲ ማሕበራዊ ኣገልግሎታት ከም ዝኾኑ ይገብር ከም ዘሎ ብምሕባር፣ ብቑዕ ዜጋ ንምፍራይ ኩሉ ሕብረተሰብ ተርኡ ከዕዝዝ ኣዘኻኺሮም። ምድሪ ኣብ ለውጢ ዋጋታት ነዳዲ ምርኩስ ብምግባር ታሪፍ መጓዓዓዚ ኣውፂኡ ንህዝቢ ገሊጹ ኣሎ። ተጠቃሚ ህዝቢ ካብቲ በዓል መዚ መጓዓዝያ ምድሪ ዘውፅኦ መጠን ታሪፍ ንላዕሊ ክኸፍል እንተተሓቲቱን እንተኸፊሉን ናብ ቤት ጽሕፈት ኣቶ ሰሎሞን ዘርኡ፣ ሚኒስትሪ መጓዓዝያን መራኸቢታትን በዓል መዚ መጓዓዝያ ምድሪ፣ ሓላፊ መጓዓዝያ ገጠርን ከተማን፣ ቁጽሪ ቤት ጽሕፈት 132፣ ቁጽሪ ቴሌፎን 186370፣ ክደግሞ 186370 ብጽሑፍ ወይ ብኣካል ብምቕራብ ክሕብር ኣለዎ። ኣብዚ ዝቐረበ ሓበሬታ፣ እቲ ሓበሬታ ዝህብ ናበይ ይጓዓዝ ነይሩ፣ ሰዓት ክንደይ፣ ቁጽሪ ሰሌዳ ንጉዕዞ ዝተጠቕመላ ተሽከርካሪትን ካልእ ሓጋዚ ሓበሬታን ከቕርብ ከም ዘለዎ ንሕብር። ሚኒስትሪ መጓዓዝያን መራኸቢታትን በዓል መዚ መጓዓዝያ ምድሪ። ሕጂ ዝስዕብ ዕለታዊ ዜና ስፖርት እዩ። ከመይ ጸኒሕኩም ዝኸበርኩም ተዓዘብቲ ኣገልግሎት ቴሌቪዥን ኤርትራ? ዕለታዊ ዜና ስፖርት ስዒቡ ክቐርብ እዩ። ሻምፒዮና ቅድድም ብሽክለታ ዓለም 2016 ሰንበት 9 ጥቅምቲ እዩ። እዚ ሃገራዊት ጋንታ ቅድድም ብሽክለታ ኤርትራ ብ17 ተቐዳደምቲ እትሳተፎ በዳሂ ውድድር ድሕሪ 100 ዓመታት ኣብ መሬት ኣህጉር ኤስያ ይእንገድ ምህላው ፍሉይነት ኣለዎ። ከቢድ ራህድን ሙቐትን ዘሰንዮ ኣብ ከተማ ዶሓ ቀጠር ዝእንገድ እዚ ውድድር ንተቐዳደምቲ በዳሂ ኮይኑ ክቐርብ ትጽቢት ብዙሓት እዩ። ዝሓለፈ ዓመት ተዓዋቲት ናይ ጋንታ ናይ ግዜ ውድድር ክለብ BMC ኣብ ናይ ጽርግያ ተዓዋቲ ፒተር ሳጋን ኣብ ደቂ ኣንስትዮ ናይ ጽርግያ ተዓዋቲት እንግሊዛዊት ሊዛ ደግነን ኩሎም ክብሮም ንምዕቃብ ናብዚ ውድድር መጺኦም ኣለዉ። ሃገራዊት ጋንታ ኤርትራ ኣብዚ ውድድር ኣብ ኤሊት ብሽዱሽተ ተቐዳደምቲ፣ ኣብ ትሕቲ 23 ዓመት ብሓሙሽተ ተቐዳደምቲ፣ ደቂ ኣንስትዮ ሰለስተ ተቐዳደምቲ፣ ጁኒየር ደቂ ተባዕትዮ ድማ ሰለስተ ተቐዳደምቲ፣ ብጠቕላላ 17 ተቐዳደምቲ ከተሳትፍ ምዃና ዝፍለጥ እዩ። ብኣሰልጣኒ ሳምሶም ሰሎሞን ተመሪሓ ድማ እያ ውድድራታ ከተሰላስል። ሻምፒዮና ቅድድም ብሽክለታ ዓለም ሓደ ካብ ዓበይትን ብUCI ልዑል ነጥቢ ዝስለዓሉን ውድድር ኮይኑ፣ ዓመታዊ ከም መዛዘሚ ናይ ሓደ ዓመተ ውድድር ዝውሰድ ድማ እዩ።